ገዲም ተጋዳላይ ኮሎኔል ኢብራሂም ኣሕመድ ዓሊ ብዝሓደሮ ሕማም ካብ 25 ጥሪ ኣብ ወተሃደራዊ ሆስፒታል ገደም ክእለ ድሕሪ ምጽናሕ ኣብ መበል 89 ዓመት ዕድሚኡ ተሰዊኡ። ስነ ስርዓት ቀብሩ ብ5 ለካቲት ኣብ መቓብር ሓርበኛታት እምክሉ ባጽዕ ተፈጺሙ። ኣብ 1964 ናብ ተጋድሎ ሓርነት ኤርትራ ዝተሰለፈ፣ ኣብ 1970 ድማ ኣብ ህዝባዊ ግንባር ዝተጸንበረ ገዲም ተጋዳላይ ኮሎኔል ኢብራሂም ኣሕመድ፣ ክሳብ ዕለተ ናጽነት ኣብ ሓይሊ ባሕሪ ኤርትራ ኣብ ዝተፈላለዩ ስርሓትን ወተሃደራዊ ስርሒታትን ብተወፋይነት ንህዝቡን ሃገሩን ዘገልገለን ዝመርሐን ሓርበኛ እዩ። ገዲም ተጋዳላይ ኮሎኔል ኢብራሂም ኣሕመድ በዓል ሓዳርን ኣቦ ክልተ ውሉድን እዩ። ሓይሊ ባሕሪ ኤርትራ ብመስዋእቲ ገዲም ተጋዳላይ ኢብራሂም ኣሕመድ ዓሊ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን ፈተውቱን ጽንዓት ይሃብኩም ይብል። ዝኸበርኩም ተዓዘብትና፣ ዜና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ሰላም ምሸት።